مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبد أحوت ملاخي وخي بنا مستري فتحي سلامن تعنان نعخم يخون أبي ملع عالم التركبو تخطى تلتي مستيات بيتنا لومي تشعة تحدار كرتشحن عسران حدني وكميتو علو زدالنا يا مدى بحيزنا قريبنا لنا مسانا تصنحو ኣውሮጳ ብዓይነቱ ፍልይ ብዝበለ ናይ ስደተኛታት ማዕበል ክትናወፅ ጀሚራ ናይ ቤላሩስ መራሒ ኣብ ልዕሊ ኤሮጳዊ ሕብረት ሕነ ንምፍዳይ ኣሸሓት ሶራውያን ዒራቃውያንን ኣፍጋኒስታናውያንን ብዘይ ቪዛ ናብ ሃገሩ ክኣትዉ ድሕሪ ምግባር ናብ ዶባት ፖላንድ ኣፀጊዑ ብዘይ ሕጋዊ መንገዲ ናብ ኣውሮጳ ንኽእትዎም ዝከኣሎ ድሕሪ ምግባር ኣብ ዶባት ፖላንድ ቤላሩስን ከምኡውን ኣብ ዶባት ጀርመንን ፖላንድን ናይ ስደተኛታት ዕልቕልቕ ኣጋጢሙኣሎ መራሒ ቤላሩስ ኣሌክሳንደር ሉካሼንኮ ስለምንታይ እዩ ነዚ ውሳነ ወሲዱ ዝብል ሕቶ እንተተላዒሉ ሉካሼንኮ ኣብ ሃገሩ ንዝተኻየደ ፕረዚደንታዊ ምርጫ ብምድንጋሩን ኣብ ልዕሊ ተቃወምቱ ንፖሊስ ቤላሩስ ሓይሊ ክጥቀሙ ብምእዛዙን ኣውሮጳዊ ሕብረት ማዕቀብ ስለ ዘውረድሉ ሕነ ክፈዲ ብምሕሳብ እዩ ከም ዝዝከር እዚ መራሒ ቅድሚ ገለ ኣዋርሕ ነቲ ኣብ ጎረቤት ሃገር ኮይኑ ዝቃወም ዝነበረ ጋዜጠኛ ካብ ግሪክ ናብ ሊታወን ብልዕሊ ቤላሩስ እናበረረ እንከሎ ነፋሪት ብሓይሊ ኣብ ቤላሩስ ክትዓልብ ብምግባር ነቲ ጋዜጠኛ ከም ዝኣሰሮ ይዝከር በዚ ከዓ ርክብ ኤሮጳዊ ሕብረትን ቤላሩስን ኣዝዩ እናላሕለሐ ክኸይድ ጸኒሑ ይኹን እምበር ብድሕሪ ቤላሩስ ሩስያን ፑቲንን ከም ዘለዉ ኣውሮጳውያን ይኸሱ ናይ ጀርመን ናይ ውሽጣዊ ጉዳይ ሚኒስተር ሎሚ ንግሆ ነዚ ኣመልኪቱ ሉካሼንኮ ብሩስያ ማለት ብፑቲን ናይ ገንዘብን ወተሃደራዊ ሓይልን ደገፍ ይረክባሎ ስለዚ ኤሮጳዊ ሕብረት በዚ ጉዳይ ብህፁፅ ሓደ መፍትሒ ከምፅእ ይፅውዕ ክብል ብምረት ተዛሪቡ እቶም ኣብ ዶባት ዘለዉ ኣሽሓት ስደተኛታት መብዛሕትኦም መንእስያት ደቂ ተባዕትዮ እኳ እንትኾኑ ህፃናትን ውሑዳት ደቂ ኣንስትዮን እውን ይርከብኦም እቲ ዘለውዎ በረኻ ኣዝዩ ቆራሪ ብምዃኑ እቶም ስደተኛታት ብፍላይ ኣብ እዋን ለይቲ ኣብ ትሕቲ 0 ዲግሪ ሴንቲግሬድ ኣብ ከቢድ ኣሰሓይታ ክነብሩ ተገዲዶም ኣለው ኣብ ዝተናውሐ እውን እቶም ስደተኛታት ሂወቶም ክኸፍሉ ከም ዝኾኑ ይግመት እቶም ስደተኛታት ካብ ቤላሩስ ናብ ፖላንድ ኣትዮም ናብ ጀርመን ከይሰግሩ ድሮ ሓደገኛ ናይ ትሪኮላታ ሓፁር ተሰሪሕሎም ኣሎ ወተሃደራት እውን ዘንብዕ ጋዝ ተጠቒሞም ነቲ ሓፁር ከየፍርስዎ ይከላኸሉ ኣለው እቶም ስደተኛታት ኣብቲ ዶባት ኮይኖም ጀርመኒ ጀርመኒ እናበሉ ደጋጊሞም ክጭርሑ ይስምዑ ቤላሩስ ካብ ኢስታንቡል ደማስቆስን ዱባይን ተወሰኽቲ በረራታት ብምብዛሕ ገና ሓደሽቲ ስደተኛታት ከተምፅእ መዲባ ከም ዘላ ኣብ ዝንገረሉ ዘሎ እዋን ኤሮጳዊ ሕብረት ኣብ ልዕሊ ቤላሩስ ሓድሽ ማዕቀብ ከንብር ይሸባሸብ ኣሎ ኣብ ቤላሩስ ድሮ ከባቢ 10,000 ዝኾኑ ስደተኛታት ናብ ኤሮጳ ነቒሎም ከም ዘለዉ ከዓ ተፈሊጡሎ እቶም ስደተኛታት ዳርጋ ኩሎም ናብ ጀርመን ናይ ምእታዊ ሕልሚ እዩ ዘለዎም ጀርመን ንመራሒ ቤላሩስ ኣሌክሳንደር ሉካሼንኮ ብወግዒ ውልቀ መላኺ እናበለት ክፅውዖ ጀሚራ ኣላ በዚ ሓድሽ ናይ ስደት ማዕበል ዝተላዕለ ኤሮጳዊ ሕብረትን ሩስያን ኣብ ከቢድ ዲፕሎማስያዊ ግጭት ከይኣትዋ እውን ይፍራሕ ኣሎ ናብ ካልእ ዘሕዝን ዜና ምስ ንሰግር ክቡራት ተኸታተልቲ መስትያት ቤትና ኤርትራዊት ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ ትማሊ ኣብ ሰዓታት ቅድሚ ቀትሪ ኣብ መንገዲ ማይ ነፍሒ ኣብ እዋን ልምምድ ብዘጋጠመ ሓደጋ መኪና ዓሪፋ ብዕለት 10 ጥቅምቲ 2000 ዓ.ም ዝተወልደት ፕሮፌሽናል ተቐዳዳሚት ደሴት ኪዳነ ካብ ዓመት 2019 ጀሚራ ኣብ ጋንታ ተጠርኒፋ ንውልቃን ንሃገራዊት ጋንታ ኤርትራን ዓበይቲ ዓወታት ከተመዝግብ ፀንሐት ተቐዳዳሚት ብሽክለታ እያ ጓል 21 ዓመት ደሴት ኪዳነ ኣብ 2018 ኣብ ሃገረ ሩዋንዳ ኣብ ዝተኻየደ ኣፍሪካን ኮንቲነንታል ሻምፒዮንሺፕ
ብናይ ውልቂ ናይ ግዜ ውድድርን ናይ ጽርግያ ውድድርን ብናይ ጁኒየርን ሲነርን ተሸላሚት ወርቅ መዳልያ ኮይና ነይራ። ኣብ ተመሳሳሊ ዓመት ኣብ ሻምፒዮን ዓለም ምስ ዓበይትን ውርያትን ተቐዳደምቲ ተወዳዲራ መበል 22 ኮይና ውድድራ ብምዝዛም ኣብ ውድድር ብሽክለታ ዘለዋ ብቕዓት ዘግሃደ ውፅኢት ኣመዝጊባ። ኣብ ዓመተ 2019 ብናይ ውልቂ ናይ ግዜ ውድድር ሻምፒዮን ኤርትራ ኮይና ውድድራ ዝዛዘመት ደሴት ኪዳነ ኣብ ናይ ጽርግያ ውድድር እውን ንዳናይት ፍጹም ተኸቲላ ካልአይቲ ኮይና እያ ውድድራ ዛዚማ። ደሴት ኪዳነ ምስ ጋንታ ዩሲኣይ ኣብ 2019 ኣብ ሞሮኮ ኣብ ዝተኻየደ ኣፍሪካን ጌም ኣብ ናይ ጁኒየር ናይ ውልቂ ናይ ግዜ ውድድር ካልአይቲ ብምውፃእ ተዓዋቲት ብሩር መዳልያ ክትከውን ከላ ኣብ ሓፈሻዊ ናይ ግዜ ውድድርን ናይ ጽርግያ ውድድርን ከዓ ሓምሸይቲ ኮይና ውድድራ ዛዚማ። ኣብ 2019 ኣብ ኢትዮጵያ ከተማ ባህር ዳር ኣብ ዝተኻየደ ኣፍሪካን ኮንቲነንታል ሻምፒዮንሺፕ ደሴት ኣብ ዓመተ 2019 ብሓፈሻ ኣብ 19 መዓልታት ዝወሰደ ውድድራት ብምስታፍ 1215 ኪሎ ሜትር ርሕቀት ዝሸፈነ ብምዝዋር ኣብ ዩሲኣይ ዝተመዝገበ 43 ነጥቢ ኣዋህሊላ ነታ ዓመት ዛዚማታ። ኣብ ዓመተ 2021 ድማ ምስ ጋንታ ናይ ዩሲኣይ ብምዃን ኣብ ዓበይቲ ኣውሮጳውያን ውድድራት ብምስታፍ ብሓፈሻ ኣብ 13 መዓልታት 1183 ኪሎ ሜትር ዝሸፈነ ውድድራት ኣካይዳ። ንሳ ኣብ 25 መስከረም 2021 ኣብ ቤልጅየም ኣብ ዝተኻየደ መበል 94 ሻምፒዮን ዓለም ምስ ኣድያም ተስፋ ዓለም ብስራት ገብረ መስቀልን ብምዃን ንሃገራዊት ጋንታ ኤርትራ ብምውካል ኣብቲ ውድድር ክትሳተፍ ክኢላ እያ። መስትያት ቤትና በዚ ኣጋጣሚ ንተቐዳዳሚት ብሽክለታ ደሴት ኪዳነ መንግስተ ሰማይ የዋርስ፣ ንኹሎም ቤተሰብን ደገፍታን ከዓ ፅንዓት ይሃብ ትበል። ኣብ ኢትዮጵያ ሕቶታት ሃገራዊ ፈተና ኣብ ማሕበራዊ መራኸቢታት ወፂኦም ሰባት ይቀባበሉሎም ምንባሮም ዝገልፅ ሓበሬታ ድሕሪ ምዝርግሑ ፌስቡክ፣ ዋትሳፕ፣ ኢንስታግራምን ኣገልግሎቶም ተቋሪፁ። ኣገልግሎት ኢንተርነት ዝከታተል ኔት ብሎግስ ኣብ ዘውፅ ሓበሬታ ኣብ ኢትዮጵያ ካብ 8 ሕዳር 2021 ድሕሪ ቀትሪ ጀሚሩ ፌስቡክን ናይ ፌስቡክ ሜሴንጀርን ኣገልግሎት ከም ዝተቋረፀ ገሊፁ። ብዘይካዚ ኣብ ኢትዮጵያ ናይ ኢንተርነት ኣገልግሎት ዝህብ ሰርቨር ኢትዮ ቴሌኮም እውን ናይ ዋትስኣፕን ናይ ቴሌግራምን ኣገልግሎት ደው ከም ዝብል ገይሩሎ። ቢቢሲ ኣብ ኣዲስ ኣበባ ካብ ዝርከቡ ተጠቀምቲ ማሕበራዊ መራኸቢታት ካብ ዝረኸቦ ሓበሬታ እውን ፌስቡክ፣ ቴሌግራም፣ ሜሴንጀርን ዋትስኣፕን ብቐጥታ ክጥቀሙ ከም ዘይከኣሉን ብቪፒኤን ይጥቀሙ ምህላዎምን ክፈልጥ ክኢሉ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ